መጽሓፍ ምሳሌ ብምስላታት ናይ ስነ ምግባርን እምነትን ትምህርቲ ዝህብ መጽሓፍ እዩ። መብዛሕትኡ ብዛዕባ እቲ ኣብ ዕለታዊ መነባብሮና ዘጋጥመና ነገራት እዩ ዝዛረብ። ንእግዚአብሔር ምምላኽ ካብ ኩሉ ዝዓበየ ፍልጠት እዩ ብዝብል መዘኻኸሪ ድማ ይጅምር። ቀፂሉ ከዓ ብዛዕባ ስነ ምግባራዊ ጥራይ ዘይኮነስ ብዛዕባ እቲ ሰብ ኣብ ኩሉ ተግባሩ ኸርእዮ ዝግባእ ልቦናን ጽቡቕ ጠባይን ይገልጽ። እዚ መጽሓፍ እዚ ብሓጺር ኣዘራርባ ገይሩ ለባም ሰብ ክስዕቦ ዝግባእ ብዙሕ ምዕዶታት ይዝርዝር። እዚ ከዓ ኣብ እስራኤል ሓያሎ መስተውዓልትን ለባማትን መምህራን ከም ዝነበሩ ይሕብር። ገሊኡ ምስላታት ብዛዕባ ስድራን መነባብሮኦምን፣ ገሊኡ ከዓ ብዛዕባ እቲ ንማሕበራዊ ርክብ ዘድሊ ኣገባብን ስነ ስርዓትን ብዛዕባ ምግታእ ርእስኻን ይዛረብ። ኣብ ርእሲ እዚ ብዙሕ ክጠቕመና ዝኽእል ምስላታት ብዛዕባ ትሕትና፣ ትዕግስቲ፣ ለውሃት፣ ንብጻይካ እሙን ምዃን ብዝርዝር ተገሊጹሎ። ጥቕሚ ምስላታት ሰሎሞን ወዲ ዳዊት ንጉስ እስራኤል ጥበብን ተግሳጽን ንምፍላጥ፣ ቃላት ፍልጠት ንምስተውዓል፣ ዘለብም ተግሳጽን ሓቅን ፍትሕን ቅንዕናን ንምቕባል፣ ንገርህታት ጥበብ ንመንእሰይ ድማ ፍልጠትን ጥንቃቕን ዝህብ እዩ። እዚ ምስላታት እዚ ንጠቢባን ፍልጠት ይውስኸሎም፣ ንለባማት ከዓ ምኽሪ ይህቦም። በዚ ከዓ ንሳቶም ንምሳሌን ትርጓሜን ዘረባ ጠቢባንን ዓሚቕ ሓሳባቶምን ከስተውዕልዎ ይኽእሉ። ምኽሪ ንመንእሰይ ንእግዚአብሔር ምኽባር ካብ ኩሉ ዝዓበየ ፍልጠት እዩ። ዓያሱ ግና ንጥበብን ትምህርትን ይንዕቅዎ። ወደየ ንተግሳጽ ኣቦኻ ስምዓዮ፣ ንትምህርቲ ወላዲትካ ድማ ኣይትሕደጎ። እዚ ንርእስኻ ኣኽሊል ንኽሳድካ ከዓ ስልማት ድሪ እዩ። ወደየ ሓጣን እንተሓባበሉኻ ሕረይ ኣይትበሎም። ንሳቶም ምሳና ንዓ ኣድቢና ንጽናሕ እሞ ሰብ ንቕተል፣ ንንጹህ ሰብ ብዘይ ምኽንያት መጻወድያ ጌርና ንጉዳእዮ። ጠሪሶም ናብ ጉድጓድ ከም ዝወርዱ ካብ መቓብር ኮይንና ብሂወቶም እንከለዉ ንውሓጦም። ክቡር ገንዘብ ዘበለ ክንረክብ ነባይትና ከዓ በቲ ዝዘመትናዮ ክንመልኦ ኢና እሞ ንዓ ምሳናኹን ዝዘመትናዮ ዘበለ ብሓደ ክንካፈሎ ኢና እንተበሉኻ፣ ወደየ ምስ ከምዚኣቶም ዝበሉ ሰባት ኣይትኺድ፣ ካብኣቶም ርሓቕ። ንሳቶም ክፉእ ንምግባር ይጐዩ፣ ሰብ ንምቕታል ከዓ ቅልጡፋት እዮም። ኩለን ኣዕዋፍ እናረኣያ መፈንጠራ ምጽዋድ ከንቱ እዩ። እቶም ከምዚ ዝበሉ ሰባት መቕተሊኦም ዝኸውን መፈንጠራ ባዕላቶም የጻውዱ። ከትሪ ንኸታሪ የጥፍኦ፣ እቲ ብዓመፅ ዝነብር ሰብ ከዓ ብኸምዚ ይጠፍእ። ጥበብ ትዛረብ። ጥበብ ኣብ ጽርግያታትን ኣደባባያትን ድምፀዓዋ ኣቢላ ትጽውዕ። ህዝቢ ኣብ ዘለዎ ጎደና ትጽውዕ። ኣብ ሰብ ዝእከብሉ ኣፍ ደጌታት ከተማ ድማ ቃላታት ትዛረብ። ኣቱም ዓያሱ ክሳዕ መዓስ ክዕሽነት ክትፈትው ኢኹም? መላገጽቲ ከዓ ክሳዕ መዓስ ላግጽባህ ከብሎም እዩ። ክሳዕ መዓስ ከደናቁር ፍልጠት ክጸልኡ እዮም። ኣነ ክግስጸኩም ከለኹ ስምዑ፣ ጽቡቕ ምኽሪ ክህበኩም እየ፣ ፍልጠተይ ድማ ከካፍለኩም እየ። ክጽዋዓኩም ከለኹ ምስማዕ ኣቤኹም፣ ንመጸዋዕታይ ከዓ ሸለል በልኩምዎ። ንኹሉ ምኽረይ ኣቤኹምዎ፣ ንተግሳጸይ ከዓ ኣይተቐበልኩምዎን። ኣነ እውን እቲ እትፈርህዎ ክመጽእ ከሎ እቲ እትፈርህዎ ከም ህቦብላ ክመጽእ፣ መከራ ከም ሽምቦባ ኾይኑ ክበጽሓኩም፣ ጸበባን ጭንቀትን ክወርደኩም ከሎ ብመከራኹም ክስሕቕን ከባጭወልኩምን እየ። ሽዑ ናባይ ክትምህለሉ ኢኹም፣ ኣነ ግና ኣይክምልሰልኩምን እየ። ኣንጊህኩም ክደልዩኒ ኢኹም፣ ግና ከኣይ ክትረኽቡንን ኢኹም። ፍልጠት ጸላእኩም፣ ንእግዚአብሔር ከዓ ምእዛዝ ኣቤኹም። ንምኽረይ ኣይፈተኹምዎን፣ ንተግሳጸይ ከዓ ነዓቕኩምዎ። ዝግባኣኩም ክትቅበሉ ኢኹም፣ ፍረ ኽፍኣትኩም ከዓ ክትረኽቡ ኢኹም። ነቶም ዓያሱ ዕልወቶም ክቐትሎም፣ ነቶም ደናቑርቲ ከዓ እቲ ሸለል ምባሎም ከጥፍኦም እዩ። እቲ ዝሰምዓኒ ግና ብድሓን ክነብር፣ ንኽፉእ ከይፈርሀ ከዓ ካሃዲ እዩ።